ባይቶ ሽወደን ሕቶ ዕቑባ ተነጺጎም ብናይ ስራሕ ፍቓድ ክነብሩ ንዝፈተኑ ሰባት ዝወሃብ ዝነበረ መሰል ዝኽልክል ሕጊ ክጸድቕ ከም ዝኽእል ኣብ ሰሙን እዚ ዝወፀ ሓበሬታ ኣመልኪቱ። ሚኒስትር ምክልኻል ዒራቅ ንማዕከናት ዜና ሽወደን ብጸለመን ሽም ብምጥፋእን ብሕጊ ንምኽሳስ ከም ዝወሰነ ኣፍሊጡ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታት ክሰምዑ ጸኒሕኩም፣ ናብ ዝርዝራቱ ዘብለኩም ንያት ሚካኤል እየ። ሰናይ ምክትታል። ባይቶ ሽወደን ሕቶ ዕቑባ ተነጺጎም ብናይ ስራሕ ፍቓድ ክነብሩ ንዝፈተኑ ሰባት ዝወሃብ ዝነበረ መሰል ዝኽልክል ሕጊ ከጽድቕ ከም ዝኽእል ኣብዚ ሰሙን እዚ ዝወፀ ሓበሬታ ኣመልኪቱ። እዚ ሓድሽ ሃዋህው ዝኾነሉ ምኽንያት ቅድሚ ሕጂ ነዚ ሕጊ እዚ ኣብ ግብሪ ክውዕል ካብ ዝገበሩ ሰልፍታት ሓደ ሰልፊ ሞደራት ኣብዚ ጉዳይ እዚ ሓሳቡ ብምቕያር ምዃኑ ሬድዮ ሽወደን ኣብ ዘርግሖ ሓበሬታ ሓቢሩ። ኣብ ስልጣን ዘሎ መንግስቲ ሶሻል ዲሞክራትን ተቃዋሚኡ ሰልፊ ሽወደን ዲሞክራሲ SD ግን ኣብዚ ጉዳይ ካብ መጀመሪኡ ዝኾነ ሕቶ ዕቑባ ዝተነጽገ ስደተኛ ካብ ሃገር ክወፁ እምበር ብናይ ስራሕ ፍቓድ ኣብ ሃገር ተሪፎም ክነብሩ ከም ዘይድግፍ ዝፍለጥ እዩ። በዚ መሰረት ሰልፊ ዲሞክራትን፣ ይቕሬታ፣ ሰልፊ ሞደራትን መተሓባበርቱን ኣብዚ ጉዳይ ሓሳቦም ስለ ዝለወጡ እቲ ሕጊ ናብ ዝነበሮ ከም ዝምለስን በዚ መሰል እዚ ምጥቃም ብሕጊ ክልኩል ምዃኑን ይገልጽ ኣሎ። ኣብ ሽወደን ሕቶ ዕቑባኦም ምስ ተነጽጉ ኣብ ሽወደን ብመሰል ፍቓድ ስራሕ ጥራይ ክነብሩ ዝኽእሉ ብልሙድ ኣጸዋውዓ ስፖር ቢት ተዝፍለጥ ሕጊ ብሰልፍታት ሞደራት ሰንተርን ሓምላይን ተበግሶ ተወሲዱ ብሕጊ ተፈቒዱ ከም ዝጸንሐ ይዝከር። ሚኒስትሪ ምክልኻል ዒራቅ ንማዕከናት ዜና ሽወደን ብጸለመን ሽም ብምጥፋእን ብሕጊ ንምኽሳስ ከም ዝወሰነ ኣፍሊጡ። ብመሰረት እቲ ሽወደናዊ ዜግነት ዘለዎ ካብ ወርሒ ሰነ ናይዚ ዓመት ሚኒስተር ምክልኻል ዒራቅ ኮይኑ ዝሰርሕ ዘሎ ናጃህ ኣል ሻማሪ ናይ ሕጊ ጠበቓ ብምቑጻር ክሲ ክምስርት ምድላው ይገብር ምህላው ኣፍሊጡ ክብል ኣገልግሎት ዜና ኢኮት ሓቢሩ። ሚኒስትሪ ምክልኻል ዒራቅ ኣቐድም ኣቢሉ ብወግዓዊ ማሕበራዊ መራኸቢ ገጹ ኣብ ዘርግሖ ሓበሬታ ነቲ ኣብ ልዕሊ ሚኒስተር ምክልኻል ሃገሩ ብማዕከናት ዜና ዝተገብረ ዘመተን ጸለመን ብምጥፋእ ሽምን ብሕጊ ንምምካት ከም ዝወሰነ ምግላጹ ይፍለጥ። ድሒሮም ዝወፁ ሓበሬታታት ከም ዘመልክትዎ ፖሊስ ሽወደን ኣብ ልዕሊ እቲ ኣብ ከተማ ስቶክሆልም ኣብ ሓደ ኣድራሻ ከም ዝነብር ዝተረጋገጸ ኢራቃዊ መበቆል ዘለዎ ሽወደናዊ ዘይሕጋዊ ገንዘባዊ ሓገዝ መንግስቲ ብምውሳድን ከምኡ እውን ብጥሕሰት ሕጊ ምዝገባ ነባርነት ብምጥርጣር ምርመራ ከም ዝጀመረ ማዕከናት ዜና ሽወደን ሓቢሩ። እቲ ሚኒስተር ብሰንኪ ኣብ ዒራቅ ኣብ ልዕሊ ኣንጻር መንግስቲ ዝተሰለፉ ሰልፈኛታት ዝተወስደ ናይ ሓይሊ ስጉምቲ ከም ዝውቀስ እውን ይዝከር። ንገጽ ሰብ ብምስኣል መንነት ከረጋግጽ ዝኽእል መሳርሒ ንምጅማር ዘኽእል ናይ ፈተነ ስራሕ ኣብ ማዕርፎ ነፈርቲ ስካቪስታ ከም ዝጅምር ኣገልግሎት ዜና ኢኮት ሓቢሩ። እዚ ምዕቡል መሳርሒ ብሕጊ ንዝድለዩ ሰባት ይኹን ብዝተሰርቁን ይኹን ብናይ ካልእ ሰባት ሰነዳት ጉዕዞ ካብን ናብን ንዝንቀሳቐሱ ሰባት ብምቅላዕ ሕግን ሕጋውነትን ኣብ ምኽባር ዝለዓለ ኣበርክቶ ከም ዝህልዎ ጸብጻባት ኣረጋጊጾም ኣለዉ። እቲ መሳርሒ ብዘይካዚ ብገጽ ሰብ መንነት ናይ ምልላይ ስራሕ ብምቁጻርን ሓለዋን ካሜራታትን ዝተቐድሑ ሰባት እውን ፈሊኻ ናይ ምልላይን ኣብ መዝገብን ፖሊስ ናይ ዝድለዩ ሰባት ኣብ ምጥቃምን እውን ዝሕግዝ መሳርሒ ምዃኑ ይንገር። ብመሰረት ሰበ ስልጣን ሓለዋ መዕርፎ ነፈርቲ ሽወደን እቲ ፈተነ ዝህቦ ውፅኢት ተገምጊሙ ከከም ኣድላይነቱ ኣብ ቁፅፅርን ምክልኻልን ገበናት ንዝግበር ወፍሪ ኣብ ኣገልግሎቱ ከም ዝውዕል ኣመልኪቱሎም። ኣብ ሽወደን ኣብ ኣብያተ ሆስፒታላት ኣጋጢሙ ዘሎ ሕፅረት ቀረብ መድሃኒት ንውሕስነት ደለይቲ ሕክምና ኣስጋኢ እናኾነ ከም ዝመፀ ኣገልግሎት ዜና ብፍሉይነት ኣብዚ ጉዳይ እዚ ኣብ ዝገበሮ ዳህሳስ ከም ዝተፈልጠ ሓቢሩ። ብመሰረት እቲ ዳህሳስ ካብ 21 ዞባዊ ሆስፒታላት ኣብተን 17 መሰረታዊ ሕፅረት ቀረብ መድሃኒት ስለ ዘጋጠመ ንጠቕላላ ሕክምናዊ ኣገልግሎት መደብ ኣብ ምውፃእ ይኹን ሕክምናዊ ኣገልግሎት ኣብ ምሃብ ዓቢ ሽግር ብምፍጣሩ ኣብ መብዛሕትአን ሆስፒታላት መተካእታ መድሃኒት ዘሎ ሕፅረትን ንምፍታሕ ስለ ዝተጸምዱ ውሕስነት ሕሙማትን ተገልገልቲ ሕክምናን ከም ዝተሃሰየ ተፈሊጡ። ቀንዲ ናይቲ ጸገም ምንጪ ቅድሚ ሕጂ ኣብ ኣገልግሎት ዝጸንሑ መድሃኒት ኣፍረይቲ መድሃኒት እንደገና ከቕርብዎ ይኽእሉ ስለ ዘየለዉ እውን ኣብ ክንድኡ መተካእታ መድሃኒት ብምባል በብግዚኡ ስለ ዝቐርብ ዘበገሶ ሕፅረት ከም ዝኾነን እዚ ኸኣ ኣብ ዝተወሰነ ዓይነት መድሃኒት ዘይኮነስ ስጋብ 1000 ዝጸንሑ ዝተፈላለዩ ዓይነታት መድሃኒት ምዃኖም ተፈሊጡ። እዚ በብግዚኡ እንዳዓበየ ክመጽእ ዝጸንሐ ሕጂ ኣስጋኢ ኮይኑ ዘሎ ኣገባብ ኣሰራርሓ ቀረብ መድሃኒት ንምፍዋሱ ዝተፈላለዩ ጻዕርታት እኳ የካይዱ እንተለዉ እቲ ፍታሕ ግዜ ከም ዝወስድ ግን ይፍለጥ። ክቡራት ተኸታተልቲ መደብ ኣልኮምፒስ ትግርኛ፣ እዚ ክትከታተልዎ ዝጸናሕኩም እዩ ነይሩ ናይ ሎሚ መደብና። ኣብ ዝመጽእ ሰሙን ብኻልእ ኣርእስታት ክሳዕ ንራኸብ፣ ሰሰናይ ንዓኹም። ሰላም።